ምዕራፍ 3 አነግና አህዋተይ ከምስጋውያን በክርስቶስ ከአገና ከመዘ አበዩ ህፃናትን በር ከመንፈሳውያን ከዛረበኩም አይከአልኩን እጹም ብልዕዘይ ኮነ ጸባ መገብኩኹም ከመይ ድልዋታ አይነበርኩምን ሕጅውን ገና እስተዳለኹም አይኮንኩምን እዚ ኸዓ ገና ስጋውያን ስለዝኾንኩም እዩ ኣማእከልኩም ቅንእን ባእስን ካብዚ ህሉስ ስጋውያን ምዃንኩም ዶ ኣይኮነን ከም ባህሊ ማንም ሰብዶ ኸየትኸዱ ኣየለኹምን ምኽንያቱ እቲ ሓደ ኣነ ናይ ጳውሎስ እየ ሓደ ኻልእ ከዓ ኣነ ስባ ናይ ኣጵሎስ እየ ካብ ዝብል ስጋውያን ምዃንኩም ዶ ኣይኮነን እምበር ከ ኣጵሎስ መን እዩ ጳውሎስ ከ መን እዩ ንነፍሲ ወከፎም እግዚኣብሔር ከም ዝሃቦም ብኣኣቶም ጌርኩም ናብ እምነት ዝበጻሕኩም ኣገልገልቲ እዮም ኣነ ተኸልኩ ኣጵሎስ ኣስተየ ኣምላኽ ግና ኣብቈለ እቲ ዘየብቁል ኣምላኽ ደኣ እምበር እቲ ዝተክል ወይስ እቲ ዘየስቲ ዝዓብሶ የብሉን እቲ ዝተክልን እቲ ዘየስትን ማዕረ እዮም ነፍሲ ወከፍ ከዓ ከከም ጻዕሩ ዓስቡ ክቕበል እዩ ከመይ ንሕና መዓይቲ ኣምላኽ ኢና ንስኻትኩም ከዓ ግራት ኣምላኽ ኢኹም ህንፃ ኣምላኽ ኢኹም ኣነ ከምቲ ዝተዋህበኒ ጸጋ ኣምላኽ ክኢልሃናጽ ኾይነ መሰረት ሰረትኩ ሓደ ኻልእ ከዓ ኣብ ልዕሊኡ ይሃንጽ ኣሎ ነፍሲ ወከፍ ከስ ከመይ ገይሩ ከምዚሃንጽ ይጠንቀቕ ምኽንያቱ ብዘይካ እቲ ስሩት መሰረት ንሱ ኸዓ ኢየሱስ ክርስቶስ ካልእ መሰረት ክስርት ዝኽእል ሓደ እኳ የልዎን ዝኾነ ይኹን ሰብ ኣብ ልዕሊ እዛ መሰረት እዚኣ ወርቂ ብሩር ክቡር እምኒ ዕንጨይቲ ሳዕሪ ወይስ ሓሰር እንተሰርሐ ናይ ነፍሲ ወከፍ ሰብ ስራሕ ክግሃድ እዩ እታ መዓልቲ ብሓዊ ክትግለጽ ስለ ዝኾነት ክትቀልዖ እያ ስራሕ ነፍሲ ወከፍ ከመይ ከም ዝኾነ ኸዓ እቲ ሓዊ ክፍትኖ እዩ እቲ ኣብ መሰረት ሃኒጹ ዕዮኡ ዝጸንዓሉ ሰብ ዓስቡ ኺቕበል እዩ ዕዮኡ ዝነደዶ ሰብ ግና ዓስቡ ኺስእን እዩ ንገዛ ርእሱ ኺድሕን እዩ ግና ኸ ከምቲ ብሓዊ ሓሊፉ ዝድሕን እዩ ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኹም ሓዲሩ ምህላውን ዶ ኣይትፈልጡን ኢኹም ሓደ እኳ ነታ ቤት መቕደስ ኣምላኽ እንተፍረሰ ኣምላኽ ኬፍርሶ እዩ ቤት መቕደስ ኣምላኽ ቅድስቲ እያ እዛ ቤት መቕደስ እዚኣ እውን ንስኻትኩም ኢኹም ሓደ እኳ ንገዛ ርእሱ ኣይጠብር ገለ ኻባኻትኩም ኣብዚ ዓለም እዚኣ ጥበበኛ ከም ዝኾነ እንተመሰሎ ጥበበኛ ምእንቲ ኺኸውን ዓሻ ይኹን ከመይ ነቶም ጥበበኛታት ብጉርሖም ይሕዞም ተባሂሉ ከም ዝተጻሕፈ ጥበብ እዚ ዓለም እዚኣ ኣብ ቅድሚ ኣምላኽ ዕሽነት እዩ ከምኡ ውን ሓሳብ እቶም ጥበበኛታት ከንቱ ከም ዝኾነ እግዚኣብሔር ይፈልጦ እዩ ዝብል ተጻሒፉሎ እምበኣር ከስ ሓደ እኳ ብሰብ ኣይመካሕ ኵሉ ናታትኩም እዩ ጳውሎስ ኮነ ኣጵሎስ ኬፋ ኾነ ዓለም ሕይወት ኮነ ሞት ዘሎ ኾነ ዚመጽእ ኵሉ ናታትኩም እዩ ንስኻትኩም ከዓ ናይ ክርስቶስ ኢኹም ክርስቶስ ከዓ ናይ ኣምላኽ እዩ